ሰላም ክቡራት ተዓዘብትና፣ ከመይ ጸኒሕኩም? ዕለታዊ ዜና ስፖርት እንሆ። ኣስታት 2500 ተማሃሮ ዘሳተፈ ባህላውን ስፖርታውን ንጥፈታት ኣብያተ ትምህርቲ ንዞባ መንደፈራ ካብ 14 ክሳብ 15 መጋቢት 2020 ብዝተኻየደ ስፖርታውን ባህላውን ንጥፈታት ብውዕውዕ መንፈስ ተዛዚሙ። እቲ ንማእከላይን ካልኣይን ደረጃ ኣብያተ ትምህርቲ ኣጠቓሊሉ ዝተኻየደ ውድድራት ኩዕሶ እግሪ፣ ኩዕሶ መርበብ፣ ኣትሌቲክስ ዝሓቖፈ ኮይኑ፣ ብሓፈሻ ድማ እዚ ዝስዕብ ውጽኢት ተረኺቡ ኣሎ። ኣብ ዓውዲ ስፖርት ኣትሌቲክስ ማእከላይ ደረጃ ዘካየድዎ ናይ 100 ሜትሮ ውድድር ካብ ደቂ ተባዕትዮ ዘመን ተስፋማርያም መንደፈራ፣ ጀማል ኢብራሂም ኩደፋላሲ፣ ሙባረክ ዓብዱልዓሊም ዓዲጋውል ኮይኖም ክዕወቱ ከለዉ፣ ኣብ ተመሳሳሊ ርሕቀት ናይ ደቂ ኣንስትዮ ድማ ፍርቱና ሳሙኤል ኦሮታ፣ ኣድያም ኪዳነ ኩደፈላሲ፣ ወይኒ በረኸት ዓዲጋውል ብምዃን እየን። ኣብ ናይ 200 ሜትሮ ናይ ደቂ ተባዕትዮ ቀዳማይ ናብዮት ገብረማርያም ዓዲጋውል፣ ካልኣይ ናሆም ሓይለኣብ ኦሮታ፣ ገብረህይወት ኣርኣያ ኩደፋላሲ። ካብ ደቂ ኣንስትዮ ኣያት በርሀ ኦሮታ፣ ዲያና ተኽለ ዓዲጋውል፣ ሳልሰይቲ ናርዶስ ጴጥሮስ ኩደፈላሲ። ኣብ ናይ 400 ሜትሮ ርሕቀት ቀዳማይ ኣማኑኤል በረኸት ዓዲጋውል፣ ካልኣይ ዓንደ ወልደገብርኤል ኦሮታ፣ ሰመረኣብ ስምኦን ኩደፈላሲ። ካብ ደቂ ኣንስትዮ ድማ መርሃዊት ሰሎሞን ኩደፈላሲ፣ ሊድያ ተስፋኣለም ኦሮታ፣ ሰናይ ተስፋጋብር ካብ ሸኻ ወዲ በስራት። ኣብ ናይ 800 ሜትሮ ዝተኻየደ ውድድር ብደቂ ተባዕትዮ ጊደዎን ካሕሳይ ኩደፈላሲ፣ ናሆም ኣረፋይነ ኦሮታ፣ ኑረዲን ዮሴፍ ዓዲጋውል። ካብ ጾታ ደቂ ኣንስትዮ ደሊና ግርማይ ኦሮታ፣ ፍረሰላም ክፍለማርያም፣ ነገሰት ሙሴ መንደፈራ። ኣብ ናይ 1000 ሜትሮ ሳምሶም መኮነን ዓዲጋውል፣ ፍሻለ ሙሴ መንደፈራ፣ ኣቤል ሓየሎም ካብ ሸኻ ወዲ ብስራት። ደቂ ኣንስትዮ ቤቴል ሰይፈ ኩደፈላሲ፣ ሮዳስ መርሃጼን ኦሮታ፣ ሉልያ ታደሰ ዓዲጋውል። ብሓፈሻ ድምር ውጽኢት ቀዳመይቲ ዓዲጋውል ብሸውዓተ ወርቂ፣ ክልተ ብሩር፣ ኣርባዕተ ነሓስ ዋንጫ ክትዓትር እንከላ፣ ካልኣይቲ ኦሮታ ሽዱሽተ ወርቂ፣ ሸውዓተ ብሩር፣ ሓደ ነሓስን። ሳልሰይቲ ኩደፋላሲ ኣርባዕተ ወርቂ፣ ሽዱሽተ ብሩር፣ ሽዱሽተ ነሓስ ብምዃን እየን። ኣብ ውድድራት ናይ ካልኣይ ደረጃ ክረአ እንከሎ፣ ኣብ ናይ 100 ሜትሮ ካብ ደቂ ተባዕትዮ መርሃዊ ነጋሲ ሓበን፣ ዓብለል መንግስተኣብ ዓዲ ወግሪ፣ ቢንያም መንግስተኣብ ዓዲ ወግሪ። ኣብ ናይ ደቂ ኣንስትዮ ተመሳሳሊ ውድድር ትምኒት ሃብተ ዓዲ ወግሪ፣ ሳምራዊት ስምኦን ሓበን፣ ኣርሴማ ብርሃነ ዓዲ ወግሪ። ኣብ ናይ 200 ሜትሮ ድማ ቀዳማይ ሮቤል ፋሲል ካብ ሓበን፣ ካልኣይ ፊልሞን ዳዊት ካብ ዓዲ ወግሪ፣ ሳልሳይ ሳሙኤል ሰሎሞን ካብ ሓበን እዮም። ብደቂ ኣንስትዮ ድማ ሳብሪን ፋኑኤል ካብ ዓዲ ወግሪ፣ ቤተልሔም ኣማኑኤል ካብ ዓዲ ወግሪ፣ ሳሮን ዮሃንስ ካብ ቤት ትምህርቲ ሓበን ብምዃን እየን። ኣብ ናይ 400 ሜትሮ ቀዳማይ ኖቤል በራኺ ካብ ዓዲ ወግሪ፣ ካልኣይ ሰመረኣብ ነጋሲ ካብ ዓዲ ወግሪ፣ ሳልሳይ ቀዳዊ ሱሌማን ካብ ሓበን። ካብ ደቂ ኣንስትዮ ርግኣት ዘወልደ ካብ ዓዲ ወግሪ፣ ኣስማይት ፍጹም ካብ ሓበን፣ ዲያና የማነ ካብ ዓዲ ወግሪ። ኣብ ናይ 800 ሜትሮ ቀዳማይ ምሕረተኣብ ኣማኑኤል ሓበን፣ ካልኣይ ቢላል ኣማን ዓዲ ወግሪ፣ ሳልሳይ ዮሃንስ ኣማኑኤል ካብ ዓዲ ወግሪ። ደቂ ኣንስትዮ ቅሳነት ወልዳይ ዓዲ ወግሪ፣ ፍርቱና ዘርኣይ ሓበን፣ ሉልያ እስቲፋኖስ ሓበን። ኣብ ናይ 1500 ሜትሮ ዝተኻየደ ጉያ እግሪ ጾታ ደቂ ተባዕትዮ ኣሕመድ ዓብደልቃድር ካብ ሓበን፣ ተስፋ ምሕረት ኣብርሃም ካብ ሓበን፣ ዮስያስ ፍጹም ካብ ዓዲ ወግሪ ሰለስተ ቀዳሞት ክኾኑ እንከለዉ፣ ኣብ ናይ ደቂ ኣንስትዮ ድማ ሳሮን ሃብተስላሴ ካብ ዓዲ ወግሪ፣ ሓበን ሳምራዊት ካብ ሓበን፣ ሳምራዊት ሰሎሞን ካብ ዓዲ ወግሪ ነቲ ርሕቀት ዝተዓወታሉ እየን። ኣብ ናይ 3000 ሜትሮ ድማ መሓሪ ዳዊት ካብ ሓበን፣ በያን መሓመድ ካብ ዓዲ ወግሪ፣ ሳሙኤል ኣብርሃም ካብ ዓዲ ወግሪ ክዕወቱ ከለዉ፣ ብደቂ ኣንስትዮ ድማ ሰናይት ሰሎሞን ካብ ዓዲ ወግሪ፣ ሰላም ፍስሃጽዮን ሓበን፣ ሃኒባል ተኸስተ ሓበን ብምዃን እየን። ድምር ነጥቢ ድማ ካልኣይ ደረጃ ዓዲ ወግሪ ብ12 ወርቂ፣ 10 ብሩር፣ 11 ነሓስ ዋንጫ ቀዳመይቲ ክትከውን ከላ፣ ካልኣይ ደረጃ ሓበን ብትሽዓተ ወርቂ፣ 12 ብሩር፣ 10 ነሓሲ ካልኣይቲ ድማ ኮይና። ኣካል ናይቲ ንጥፈታት ዝነበረ ዓውዲ ስፖርት ኩዕሶ እግሪ ድማ ኣብ ናይ ክሊ ዕድመ መባእታ ደረጃ ብደቂ ኣንስትዮ ቀዳመይቲ ክለውሊዕ ዋንጫን ሙሉእ ዕጥቅን፣ ካልኣይቲ ዓብደላ ጎናፍር ሙሉእ ዕጥቂ፣ ሳልሰይቲ ዓቢ ዓዲ ኳዓሳስ ብምዃን ተዓዊተን። ብደቂ ተባዕትዮ ድማ ቀዳመይቲ መንደፈራ ዋንጫን ሙሉእ ዕጥቅን፣ ካልኣይቲ ደቂ ዓብደላ ጎናፍር ሙሉእ ዕጥቂ፣ ሳልሰይቲ ዕዲ መንጎቲ ኳዓሳሱ ተሸሊመን። ኣብ መንጎ ናይ ማእከላይ ደረጃ ኣብያተ ትምህርቲ ዝተኻየደ ግጥማት ኩዕሶ እግሪ ብደቂ ተባዕትዮ ቀዳመይቲ መንደፈራ፣ ካልኣይቲ ኦሮታ፣ ሳልሰይቲ ፍትሒ እንክኾና፣ ብተመሳሳሊ ኣብ ጾታ ደቂ ኣንስትዮ እውን ቀዳመይቲ መንደፈራ፣ ካልኣይቲ ኦሮታ፣ ሳልሰይቲ ድማ ፍትሒ ኮይነን። ኣብ ዓውዲ ኩዕሶ መርበብ ናይ ማእከላይ ደረጃ ኣብያተ ትምህርቲ ዝተኻየደ ብደቂ ተባዕትዮ ቀዳመይቲ መንደፈራ፣ ካልኣይቲ ዓዲ ጋውል፣ ሳልሰይቲ ኩደፈላሲ ክኾና እንከለዋ፣ ብደቂ ኣንስትዮ ድማ ቀዳመይቲ ሸኻ ወዲ ብስራት፣ ካልኣይቲ መንደፈራ፣ ሳልሰይቲ ኦሮታ ኮይነን። ኣብ መወዳእታ ብውልቅን ብጋንታን ዝተዓወቱ ካብ ኢድ ዝተፈላለዩ ሓለፍቲ ሽልማቶም ተቐቢሎም። ክቡራት ተዓዘብትና፣ ንሎሚ ዕለት ዝተዳለወ ዜና ስፖርት ኣብዚ ተፈጺሙ ኣሎ።